بتزمت ولدو متيولو تنسو بعجب متقبلو هاي بتزردو زفلتو مرحبا بالحان مساء ويلكم فيلكومن بنفينوتو نبلو عبو نقدر حبو ما يوعينا قرو نحسبو نبلعيو نستيو نزقبو نمامكو قابن دربو نسنيو نخببو بتروبا بتقبو مسعبيخ عجبو يمهار يزنعيو ينببو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو. Come slogan non c'è male. Le ragazze fuori strada hanno una loro funzione sociale, almeno per voi uomini. Grazie. Gradisco il complimento, ma penso proprio di no. La mia era soltanto una proposta di lavoro. Lo so, ma il fatto è che insegno, ho degli orari. Peccato. Sei molto bella. ካብ ደቂ ኣምሓረ ተበጊሳ ኣብ ሮማ ዓብዝና ዝረኸበት ግን ከኣ ኣዘራራቢት ዝነበረት ኤርትራዊት ኢጣልያዊት ዘውዲ ኣርኣያ ኣብ መበል 75 ዓመት ዕድሚኣ ከም ዝዓረፈት ሎሚ ብዕሊ ተሓቢሮ። ዘውዲ ብ10 ለካቲት 1951 ኣብ ከተማ ደቂ ኣምሓረ ዝተወልደት ኮይና ገና ጓል 18 ዓመት እንከላ ኣብ 1969 ኣብ ውድድር ቁንጅና ዝዳረጋ ስለ ዘይነበረ ተዓዋቲት ኮይና ተሸሊማ። ብዝረኸበቶ ዕድል ተጠቒማ ኸኣ ናብ ከተማ ሮማ ኢጣልያ ብምኻድ ኣብ ስራሕ ምውዕዋዕ ክትነጥፍ ጀሚራ። ፈለማ ኣብ ቴሌቪዥን ኢጣልያ ዘቕረበቶ መዋዓውዒ ናይ ቡን መዋዓውዒ ነይሩ። ኣብዚ ስራሕ ዝንከለያ ኸኣ ንፈለማ እዋን ኣብ ኣዕንቲ ደረስትን ኣፍረይትን ሲናማ ኢጣልያ ዝኣተወት። ሉዊጂ ዝተባህለ ደራሲ ፊልም ኣብ 1972 ኣብ ሓንቲ ላረጋሳ ዴላ ፔለ ዲ ሉና እተሰሜት ዓብዪ ተቐባልነት ዝረኸበት ፊልም ንዘውዲ ከም ቀንዲ ገጸ ባህሪ ገይሩ ኣዋስኣ። እታ ፊልም ኣብ ደሴት ሲሽልስያ ተሰሪሓ። በዚ ዝጀመረት ዘውዲ ኣብ ሰብዓታት ንሲነማታት ኢጣልያ ዝዓብለሉ ካልኦት ፊልምታት ሰርሐት። ዘውዲ ኣብቲ ብሃንደበት ዝኣተወቶ ስርሓ ዓብ ተቐባልነት ስለ ዝረኸበት ስማን ስርሓን ቀልጢፍ እዩ ናብ ኤርትራን ናብ ሲነማታት ኤርትራን በፂሑ። ገለ ካብ ስድራ ቤት ዘውዲ ኣርኣያ ግን ብስርሓ ሕጉሳት ኣይነበሩን። ብፍላይ ወላዲኣ ኣመና ኣሉታዊ ኣተሓሳስባ ከም ዝነበሮ ዘውዲ ባዕላ ትገልጽ። ወላዲ ዘውዲ ፊልምታት ጓሉ ኣብ ሲነማታት ኤርትራ ንኸይርአ ብዙሕ ፃዕሪ ይገብር ከም ዝነበረ እውን ይግለጽ። ዘውዲ ግን ካብቲ ናይ ፊልም ስራሕ ኣይተኣለየትን። ስርሓ ብምቕጻል ኣብ 70ታትን 80ታትን ንሲነማታት ኢጣልያ ጥራሕ ዘይኮነ ኣብ ኣውሮጳ ካብተን ብመልክዕን ኣዝየን ቆናጁ ዝኾና ደቂ ኣንስትዮ ኮይና ተንጸባርቕ ነይራ። ዘውዲ ንዝመጻትሉ ከባቢ ንዓለም ንምልላይ ኣብ ፊልምታታ ሓደ እዋን ፍልይ ዝበለ ባህላዊ ቁኖ ብምዝውታር ናይ ትግርኛ ደርፍታቱን ክደርፍ ትስማዕ ነይራ። ብድሕሪዚ ምስቶም ፍሉጣት ተዋሳእቲ ኢጣልያ ከም ፓውሎ ቪላጆ ዝኣመሰሉ ብሓባር ብምዃን ኣብ ዝተፈላለዩ ናይ ኮሜድን ድራማን ፊልምታት ተዋስአት። ካብተን ዘፍረየተን ፊልምታት እታ ኤልሲኞር ሮቢንሶን ዝተሰሜት ናይ 1974 ፊልም ንዝናኣ ዓብ ድፍኢት ዝገበረት ፊልም ነይራ። እዛ ፊልም ክሳብ ኣብ ሶቪየት ሕብረትን ኣውሮጳን ዓብ ጽልዋ ዝነበራ ፊልም እያ። ከምዚ ሎሚ ኸይኮነ ኣብቲ እዋን ፊልም ኢጣልያ ኣብ ዝለዓለ ጥርዙ ዝበፅሓሉ እዋን እዩ ነይሩ። ንሳ ፊልም ዝጀመረትሉ እዋን ኣብ ሃገርና ፊልም ዝስራሓሉ ዘመን ኣይነበረን። ዘውዲ ግን ንጥፍቲ ተዋሳኢት ጥራሕ ኮይና ኣይተረፈትን። ምስቲ ፍሉጥ ኢጣልያዊ ኣፍራይ ፊልም ፍራንኮ ክሪስታልዲ ምስ ተመርዓወት ብድሕሪ መጋረጃ ኮይና ፊልምታት ኣብ ምፍራይን ምስንዳእን ዓብ ተራ ክትፃወት ጀመረት። ፍራንኮ ክሪስታልዲ ኣብ 1992 ምስ ዓረፈውን ዘውዲ ነቲ ናይ ፊልምታት ምፍራይ ስርሓ ንበይና ብትብዓት ቀጸለቶ። ድሕሪ ሞት ቀዳማይ በዓል ቤታ ምስ ዳይሬክተር ማሲሞ ስፓኖ ሓድሽ ህይወት ብምምስራት ሓደ ወዲ ወሊዳ። ዘውዲ ብዕለት 24 ግንቦት 2026 ኣብ ከተማ ሮማ ብፈተውታ ተኸቢባን ከላ ብሰላም ዓሪፋ። ስነ ስርዓት ቀብራ እውን ብዙሕ ከይተጋፍሐ ጽብብ ብዝበለ ኣገባብ ክፍጸም ከም ዝኾነ ሚካኤል አንጀሎስ ተባህለ ውላዳ ሎሚ ሓቢሩሎ። ዘውዲ ኣብ ስራሕ ፊልም ኣዝያ ዓውት እኳ እንተኾነት እቲ ዝወርዳ ዝነበረ ጸቕጥን ተነጽሎን ግን ብቐሊል ዝግመት ኣይነበረን። ኣብ ሰብዓታት ንምዕራባዊ ዓለም ዝምጥን ናይ ፊልም ስራሕ ከተቐርብ ኣዝዩ ከቢድ ማሕለኸታት ክትፍንጥስ ነይርዋ።
በቲ ዘመነቲ ኣብ ዓይኒ ካሜራ ቀሪብካ ፍቕራዊ ትሕዝቶ ዘለዎ ፊልምታት ክሰርሕ ቀሊል ኣይነበረን ብዛዕባ ዘውዲ ብዙሓት ሰባት ዘይሰምዕዎ ነገር እንተሎ ዘውዲ ትደርፍ ምንባራ እዩ ንገለ ናይ ፊልም መሰነይታ ዝበቃዐ ደርፍታት እውን ኣፍርያ ንሳ ሓንቲ ካብ ፈለምቲ ኣብ ኢጣልያን ኣብ ኣውሮጳን ጸሊም ሕብሪ ቆርበት ዘለወን ዕውታት ናይ ፊልም ክኢላታት እያ ዘውዲ ብፍላይ ኣብ ሰብዓታት ንናይ ኢጣልያ ናይ ፋሽንን ፊልምን መጋዚናት ብሒታቶ ነይራ ዘውዲ ድሕሪ ናይ ፊልም ዝናኣ ካብ ዓይኒ ካሜራ ግልል ኢላ ብሕትው ዝበለ ናብራ ከተሕልፍ እያ መሪፃ ታሪክ ኤርትራውያን ደቂ ኣንስትዮ ኣብ ዓለም ለኸ ዓውዲ ሲነማ ሞዴሊንግን ስነ ጥበብን ካብቲ ዝነበሮ ዓብይሎ ቁፅሪ ናይተን ብቐጥታ ኣብ ኣህጉራዊ ደረጃ ዝወዳደራ ኤርትራውያን ስነ ጥበበኛታት ኣዝዩ ልዑል እኳ እንተኾነ እተን ሎሚ ኣብ ኣውሮጳን ኣሜሪካን ዝለዓለ ናይ ስም ጫፍ በፂሐን ዘለዋ ደቂ ኣንስትዮ ግን ኣብ ሓንቲ ኢድ ዝቁፀራ ኣዝየን ውሕዳት እየን ጎኒ ጎኒ ዘውዲ ረኣያ ኣብ ኣህጉራዊ መድረኻት ዓወት ዝተጓናፀፋ ካልኦት ካብ ምብራቕ ኣፍሪቃ ዝበቆላ ደቂ ኣንስትዮ ንምጥቃስ ንኢማን ምስማይ ይከኣል ንሳ ከም ንግስቲ ኣህጉራዊ ውድድር ስነ ጽባቐ እያ ትግለጽ ኣብ 70ታትን 80ታትን ኣብቲ ዘውዲ ረኣያ እውን ትንቀሳቐሰሉ ዝነበረት እዋን ንዓለም ለኸ መድረኽ ፋሽን ዝተቆጻጸረት ቀዳመይቲ ኣፍሪቃዊት ሱፐር ሞዴል እያ እቲ ፍሉጥ ዲዛይነር ኢቭ ሳን ሎረን እታ ናይ ሕልመይ ሰበይቲ ይብላ ነበረ ኢማን ድሒራ ናይ ውልቃ ገዚፍ ናይ መመላኽዒ ኩባንያ ብምምስራት ዓባይ ነጋዲት ክትከውን ክኢላ እያ ኢማን ምስቲ ዓብዪ ናይ ሙዚቃ ንጉስ ማይክል ጃክሰን ኣብ ሓንቲ ኣዝያ ዕውቲ ቪድዮ ክሊፕ ብሓባር ሰሪሓ እያ እታ ቪድዮ ክሊፕ ነታ ሪመምበር ዘ ታይም ዝተባህለት ደርፊ ማይክል ጃክሰን እትገልጽ ድራማ ዝሓዘት እያ ኣብቲ ቪድዮ ክሊፕ ዘሎ ታሪክ ኣብ ጥንታዊት ግብፂ ዝተመስረተ ኮይኑ ኢማን እታ ኣዝያ ክብርትን ሓያልን ንግስቲ ግብፂ ኮይና ተዋሲኣ እቲ ፍሉጥ ኣሜሪካዊ ተዋሳኢ ኤዲ መርፊ ድማ ከም ንጉስ ግብፂ ኮይኑ ምስኣ ተዋሲኡ ማይክል ጃክሰን ኣብቲ ቪድዮ ክሊፕ ኣብ ቅድሚኦም ደው ኢሉ ፍሉይ ናይ ሳዕስዒትን ስሕበትን ምንቅስቓስ ብምርኣይ ንልብታ ንግስቲ ማለት ንኢማን ክሰርቕ እንከሎ ኣብቲ ቪድዮ ክሊፕ ዘርኣየቶ ግርማዊ ጽባቐን ንግስነታዊ ኣቀባብላን ክሳብ ሎሚ ኣብ ታሪክ ሙዚቃ ቪድዮታት ዓለም ዓብይ ቦታ ኣለዎ እዚ ስራሕ እዚ ሓደ ካብቶም ንኢማን ካብ ሞዴሊን ወፃኢ ኣብ ዓለም ለኸ ሲነማን ናይ ፖፕ ባህልን ዓቢ ተፈላጥነት ዘምፅላ ፍሉያት ስራሕታ እዩ ብዘይካዚ ዋሪስ ዲሪ ካብ ሰበኽ ሳግማዊ ህይወት ሶማል ተበጊሳ ናብ ለንደን ብምኻድ ዓባይ ሱፐር ሞዴል ክትከውን ዝበቃዕት ሰብያ ታሪክ ህይወታ ኣብቲ ደዘርት ፍላወር ዝተባህለ መጽሓፍን ፊልምን ተሰኒዱ ይርከብ ዋሪስ ብፍላይ ኣብ ኣንጻር ምኽንሻብ ደቂ ኣንስትዮ ፀቒጣ ብዓለም ለኸ ደረጃ ዓብይ ቃልሲ ዘካየደት ጅግና እያ ስርሓ እውን ብውድብ ሕቡራት ሃገራት ኣቓልቦ ረኺቡ እዩ ህዝቢ ሶማል ግን ንባህልና ኣራኺሳቶ ብዝብል ኣብ ልዕሊኣ ሰፍ ዘይብል ጸለመ ኣካይዶም እዮም ክሳብ ብህይወት ከዓ ተፈቲና ዋሪስ ኣብ ፊልም እውን ዓሸራ ገዲፋ እያ ኣብ ፊልም ጄምስ ቦንድ ከም ዝተዋስአት እውን ይፍለጥ ንታሪክ ህይወት ዋሪስ ዲሬ ኣብ ዝነግር ፊልም ንዋሪስ ወኪላ ዝተዋስአት ዓለም ለኻዊት ሞዴል ኢትዮጵያዊት ሊያ ከበደ እያ ሊያ ከበደ ኣብዚ ሕጂ እዋን ዓባይ ኣህጉራዊት ሞዴል ኮይና ትሰርሓላ ካልኦት ኣብዚ ዘይጠቐስናየን ኣብ ምብራቕ ኣፍሪቃ ዝበቆላ ህቡባት ኣህጉራውያን ደቂ ኣንስትዮ እውን ኣለዋ ንሎሚ ግን ኣብዚ ከኣኽለና እዩ ንዘውዲ ረኣያ መንግስተ ሰማይ ኣዋርሳ ንስድራ ቤታን መቕረባን ከዓ ጽንዓት ይሃብ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ بزكرياس كبراب النترالوت التقرب مدبيا كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي